እንታ ዴኽ ኢኺ እንዳ ጸውኣነ ክትኸዲ ብምባል በቲ ዝወደቐቱ እቲ ድልዱል ጎበዝ ብክንዲ ገለ ጫምኡ ከጭፍቕላ ክብል ወዲ ገዛ ከታተላ ስለ ዝጸንሐ ብጉያ መጺኡ ደኣ ነዋ ኣበሉ። ኤደን ተስፋ ቆሪጻ ኮይና ግዲ ካብ ምንባር ሞት መሪጻ ዋላ ሓደ ናይ ምንትሳእዲ ናይ ምዝራብ ፈተነ ኣየካየደትን። ኤዱ ኣተ ደሓን ዲኺ እንዳበለ ካብቲ ተዘርጊሓቶ ዝነበረት ከልዕላ ክብል ግና በየን መጺኦም ከይተባህሉ ጀምዓ ናይቲ ጎበዝ ንክልቲኦም ረገጽግጽ እንዳበለዎም ከሉ መኪና ብቅድሚት መጺኣ ብርሃን ስለ ዝገበረት ብምሉኦም ተተሓሒዞም ሃደሙ። ሰላተ መኪና እምበር ዝምሕሮ ኣይመስለውን ነይሩ። ኤደን ሓፍተይ ኣተ ደሓን ዲኺ? ተሰባቢሩ ክንሱ ደሓ ክገብር ፈተነ። የግዳስ ዋላ ሓደ ድምፂ ክሰማዕ ኣይከኣለን። ንእበጃኺ ኤዱ ካብዚ ዝኸፍአ ነገር ከይመጽእ እንዳበለ ተማዊቱ ነብሱ ኣኻኺቡ ዘለዎ ሓይሊ ተጠቂሙ ካብቲ ተመሳሲላቶ ዝጸንሐት መሬት ኣተስኣም። ንኣብ ጸጋማይ ጎኑ ኣጸጊኡ ካብ ጅብኡ ቴሌፎኑ ሓሰስ ኢሉ ድሕሪ ምውጻእ ናብ ሳሚ ደወለ። ሳሚ ግና ነዚ መስተ ጨሊጡ ጨላሊጡ ስለ ዝነበረ ዋላ እንተሰምዓ ብየን ሓይሉ ምስ ተቐበላ ኣክንድኡ ኣብ መንጎ ክልተ ኣዋልድ ኮፍ ኢሉ ዘሎ። እንተስ ጸዊእወን መጽኤን እንተስ በዓለን ከደንኦ እንተዝሕተት ነይሩ ንጹር መልሲ ኣይምሃበን። እታ ሓንቲ ዳርጋ ጥራሕ ነብሳ እንተተባህለት ይቀልል። ብሬጅ ዝተደገፈ ክንዲ ገለ ኣጥዋት ኣብ ነብሲ ሳሚ ለጊበን ነበራ። እታ ካልኢት እውን ስምዒት ወዲ ተባዕታይ ዘነቃቕሕ ክዳን ተኸዲና ኣብ ሰለፉ ኮፍ ኢላ በዚ መስተ ሒዛ ምስቲ ተወሊኡ ዝነበረ ደርፊ እንዳተንቀሳቐሰት ህሲ ምሲ ትብሎ ዘላ። ንሱ ግና እንታይ ይገብር ኣሎ የረድእ የለን። ስቕ ኢሉ ጥራሕ እዩ ነዚ መስተ ዝሰሓሎ ዘሎ። ግዲ ንሳቶም ነዚ ኣስተብሂሎም ኮይኖም ከም ዋና ዘይብሉ ግራት ነቲ መላእ ኣካላቱ ካብ ላዕሊ ንታሕቲ ካብ ታሕቲ ንላዕሊ እንዳተመላለሳ ምሕራስ ተተሓዝኦም። እቲ ገዛ ኣዝዩ ድሙቕ ዘሎ፣ ዝስዕስ ይስዕስ፣ ዘጨድር ይጨድር። መቸም በቲ ሓሳስ ብርሃን ተኸዊሉ ሰብ ድላዩ ዝገብር ዘሎ። ዓለም እንታይ መክሰባ ጽባሕ በዓል ይፈልጥ፣ ንተሓጎስ ንደሰት፣ ፍንጭራዕ ንበል ዝበሉ እዮም ዝመስሉ። ሕፅር ዝበለ እቲ ገዛ ናብ እብዳን ገጹ ከይዱ እዩ። ድሌቱ ክገብር ዝደለየ ሰብ ዝኣክቶ የብሉን። እቲ ምንታይ ሲ ንከምኡ ኢለን ዝተዳለወ ኣዋልድ ነቲ ገዛ መሊአን ስለ ዘለዋ። ክንዲ ዝኾነ ድማ ረሰንስን ኢልዎ ዝተሓወኸ ሰብ ኣብቲ ላዕሊ መደቀሲ ከይዱ ስርሑ ሰሪሑ ዝምለስ፣ ምሳይ ተሕደር ዝበለ ከዓ ከም በጊዕ ጎሲሱ ይወፅእ ማለት እዩ። ቴሌፎኑ ደጋጊማ ድምፂ እንተገበረት እኳ መን ክግደሰላ ክላ እንታይ መኣት እዩ እንዳበለ ወዲ ገዝኡ ናብ ካልኦት ደቂ ገዝኡ ደው ኢሉ ብምጽዋዕ ዋላ እኳ ኤደን ኣይኣቱን እንተበለት ብሓይሊ እትዮም ግንባራ ሓጺቦም ኣሻሺጎም ኣብ መደቀሲ እትዮም ኣጸውዋ። ሳሚ ደርገፍገፍ እንዳበለ ምስታ ክንዲ ገለ ጡባ ተተሓሒዙ ኣብቲ ከባቢ ዝነበረ መደቀሲ ዓራት ኣምርሐም። ናይ ዘለዎ ስለ ዝሰኸረ እንታይ ይግበር ኣሎ እንደይብሉን ዋላ ንሳ ማለት እዩ። ክልቲኦም ዓይነ ሕሹ ዓይነ ሓምቁ እዮም ኮይኖም ደርገፍገፍ ሰንከልከል እንዳበሉ ናብቲ ዝሓዞ ክፍሊ ብክንደይ ጋዶ ከፊቶም ብምእታው ተተሓሒዞም ኣብ ዓራት ዘፍ በሉ። ጓል ነቲ ዳርጋ ኣብ ነብሳ ዘየለ ክዳን ክተውፅእ ግዜ ኣይትፈአትን። መዓጾ ተዓጺዱ ኣይተዓጾ መን ሓሲቡ በቃ። ብሬጅን ኩስትሞን ተሪፋ ከም ገበለ ተጠምጠመቱ። ዝመተሬሳ ግዲ ተቐይሩ ኮይኑ ዋላ ሓደ ግብረ መልሲ ኣይውፅአን። ንሳ ግና ስራሕ ካብ ምስራሕ ኣይተባኸረትን። ከንፈራ ናብ ከንፈሩ ሰዲዳ ምስ ናይ ድሙቕ ሊፕስቲክ ከም ስጋ ክትሓኝኾ ጀመረት። ቀስ እንዳበለቱን ክዳውንቱ በብሓደ ምውፃእ ተተሓዘቱ። ንሳ ዋላ ደኣ ትስከር እምበር ስራሓ ክትርስዕ ኣይተረኣየትን። በብሓደ ምስ ኣውፃትሉ ከምታ ዝተፈጠራ ኮነ። ንሳ እውን ነተን ተሪፈን ዝነበራ ንየማን ጸጋም ስቕ ኣቢላ መን ካብ መን ይሓምቕ ግዲ ጌራቶ ድሕሪ ካልኦት ሲ ንኦ መሰለት። ነቲ ገጅፍ ሰብነታ እውን ኣብ ልዕሊኡ የዕሊባ ብርቱዕ ሙቐት ምስ ፈጠረትሉ ከም መጎጎ ቀስ ኢሉ ብምርሳን ኣሻቡ ነብሱ እሳት ኮነ። ንሳ ጥራሕ ተጻወቶ ዝነበረት ጸወታ ንሱ እውን ተጸበሩ። ኣብ መንጎ ክልተ ከናፍር ዓብዪ ፍሕፍሕ ተፈጥረ። ምስኪናይ ኣራት ኡይ ኣቱም በጃኹም እንዳበለ ከማርር ግዜ ወሰደን። መቼም ወድን ጓልን ካብኡ ይንውሲ። ኤደን ኣብ ዓራት ኮይነ በቃ ስቕ ኢላ ትበኪ ዝነበረት ርግቅጽ ኣቢሎማ ከሎ ዋላ ሓደ ኣይተሰምዓን። እቲ ምንታይሲ ኣብ ውሽጣ ዘሎ ሻቕሎት ኣመና ስለ ዘየድዩ ተፍቅሮ ትጽለሎ ሰብ ትኸስሮ ምህላዋ ብጣዕሚ ጎዲእዋ እዩ። ሳሚ ንዓኣ ኩሉ እንትና እዩ ቀስ እንዳበለ ኣብ ውሽጣ ኣትዩ መላእ ሰብነታ ተቋጺሩ ኣብ ብርቱ ፍቕሪ እትይዎ እዩ። ምስ ተፍቅሮ ሰብ ድማ ምስ ፍቕርኻ ከለኻ ክትፈላለ ናይ ከቢድ ከቢድን መግለጺ ክብደቱ ክትረክብ የጸግም እዩ። ኣብቲ ዓራት ተጨቢጣ ደቂሳ ብዙሕ ተሰላስል ዘላ ትውጋሕ እሞ በቃ ሰላሕ ኢለ ካብዚ ገዛ ክወፅእ ኣለኒ፣ ምውፃእ ጥራሕ ዘይኮነስ ወይ ንዓደይ ክምለስ ወይ ድማ ካብዚ ሃገር ክስወር ኣለኒ ትብል እሞ መሊሳ ድማ እዛ ፕሮሰስ ዝተጀመረት ክሳብ ትውዳእ ኣብ ገሊኡ ክጸንሕ ኣለኒ። ኣሕ ሳሚ ሓወይ፣ ኣነ እሞ መዓስ ፈትየ ተዓሚፀ፣ ኣነ እሞ መዓስ ሓሲበ ነብሰይ ንሰብ ሂበ፣ ኣነ እሞ ዘይሓሰብኮ ዘይገመትኮ ኣታ ሳሚ ሓወይ፣ ዘይሓደጋና ጤባ ይወርድኒ። በጃኻ ሳሚ ሓወይ ኣይትርሓቐኒ፣ በጃኻ ሳሚ ሓወይ ከይትሰጎኒ። እዚ ኩሉ ምስ ነብሳ ትዕሎ ዘላ። ኤስሮም ካብቲ ካራው ኢሉ ዝደቀሱ ኣብ መንጎ ክገላበጥ ክብል ካብቲ ሳሎን ስለ ዝደፈ በደል ኢሉ የማን ጸገም ኣቅባሕበሐ። ስኽራኑ ስለ ዝነፈሰሉ እውን ኣብ እንዳመን ገዛ ከም ዘሎ ከስተብህል ግዜ ኣይወሰደን። እቲ ምንታይሲ ቅድሚ ሕጂ ዝሰሓቐሉ ዝተጻወተሉ ዝዓንደረሉ ገዝኡ ስለ ዝነበረ ተግባራቱ ዘኪሩ እዩ። ሽንቱ ስለ ዝወጠጦ ግዳ ንሸቓ ክኸይድ ማይ ጸሚኣ ክትሰቲ ኢላ ኤደን ካብ ክፍላ ወፂኣ ናብ ከሽና ክትከይድ ጎፍ ንጎፍ ስለ ዝተባሃሉ መጀመርታ ክልቲኦም ስንብድ በሉ። ኤደን ንሽኡስ ግዲ ኩሉ ነገር ተዘኪርዋ ኮይኑ ብሰንካዊ ኣታ ረሳሕ እንዳበለት ነዚ ጨጉሩ ሓይሊ ቤን ከም ዝመጻ እዝግሄር ዋንኡ ህዝ ኣቢላ ክሳብ ካብ ሱር ተበንቂሩ ክወፅእ ዝደሊ ብሓይሊ ጎተተቱ። ኣቲ ኤዱን እባ ቀቲልክን እንዳበል ኤስሮም ካብኣ ክሓድም ክቃለስ ንስሓ ጉድ ክትገብረና እንተዘይትሓስብ ነርካ ኣብዚ ኣይመሳጻሕኩን። ወረ እንታይ ኢኻ ክትረክብ ናይ ቀዳማይካ ከይኣክል ነጊርካ እንዳበለት በቲ ኣብ ቅድሚኣ ዝጸንሓ ናይ ዕምባባ መቐመጢ ዕትሮ ዝመስል ባዞ ኣልዒላ ርእሱ ፈጋዕ ምስ ኣበለቶ ናብ መሬት ዝርግሕ በለ። ደርጓዕጓዕ ሰሙ ኣወዳት ከካብ ክፍሎም ምስ ወፁ ወይ ኤስሮም ምስቲ ፈቐድኡ ዝተበታተነ መቐመጢ ዕምባባ ሓለዋቱ ኣጥፊኡ ምስ ረኸብዎ፣ "ኢሂ ኤዱ፣ እንታይ ደኣ እዚ ወዲ ክእምፀኪ ገለ ሓሲቡ ድዩ ዋላስ እንታይ እዩ? ኣንተ ደሓን ዲኺ?" እንዳበሉ ገሊኦም ናብኣ ገሊኦም ከዓ ናብኡ ኣበሉ። በዓሉ ይፈልጥ ረሳሕ ሓንከስከስ እንዳበለት ገዲ ከይገበረትሉ ማያ ሰትያ ናብ ክፍላ ተመልሰት። ሓኒቓ ፈረጥ እንተተብሎ ይምጸለተን ኣብ ዓለም ትጸልኦ ሰብ ቁጽሪ ሓደ እንተሃልዩ ኤስሮም እዩ። ማይ ምስ ገጨቦ ካብቲ ገይሽዎ ዝነበር ዓለም ተበራበረ። "እንታይ ኮይነ እንታይ?" እንዳበለ ቃሕ ምስ ኣብዝሐ፣ "ናትካ መዓት ኣይውዳእንን ድዩ? ኪድ ሕጂ ሰላሕ ኢልካ ገዛኻ ካልእ ከይሰዓበ ከሎ እንታይ ኢኻ ክትገብር ሓሲብካ? ወረ እንታይ ኢኻ ተዛሪብካ? ተዓሚጻ ዶ ገለ?" እንዳበሉ ጎቲቶም ኣውፂኦም ናብ መኪንኡ ኣደይቦም ኣፋነውዎ። ሳሚ ንግሆ ኮይኑ ምስ ተበራበረ ቀባሕባሕ ኢሉ ኣብ ዘይገዝኡ ከም ዘሎ ምስ ፈለጠ ኣብ ምንታይ ዘለኹ እንዳበለ ከሎ ኢድ ተሰዲዱ ክሓቕፎ ክብል ብስምባደ ዝኣክል ዋላ ሓደ ከይተሸፈነ እንታይ እንዳበለ ከምታ ዘለዎ ካብ ዓራት ነጢሩ ወረደ። ጸኒሑ ግና ምስ ሕፍረቱ ከም ዘሎ ስለ ዝተገንዘበ ነቲ ኮቦርታ ድዩ ኣንሶላ ገፋፊፉ ሰብነቱ ምስ ሸፈነ "እንታይ ቤት ኢኺ?" ክብል እዩ ሓቲትዋ። ግርም እባ ዝገበርካ ምስ ገበርካ "እንታይ ቤት ኢኺ?" ዝበለት እያ ትመስል። ብፈሸክታ ኣግርሞቱን እንዳተዓዘበት "ኣነ ደኣ ምሳኻ ክሰቲ ኣምሲ ሸሸይ ክብል ዝሓደርኩ ሽኮሪና ጓለይ" ክትብል ምስናይ ጸባ ዝመስል ኣስናና ጊጽ እንዳበለት መለሰትሉ። "ኣነስ ናብዚ ሒዘ ክመጽእ" ምስ በላ፣ "ንስኻ ኣምጺኻኒ ኣነ ኣምጺእካ፣ ሕጂ ኣገዳሲ ኣይኮነን። ዝኾነ ኮይኑ ለይቲ እውን ደጊምካ ደጋጊምካ ድሌትካ ክትገብር ኢኻ ሓዲርካ። ሕሳብና ምሃብና ዘይተቑርሰና እንተኾንካ ክንከይድ ምስ በለቶ ክዳውንታ ክትክደን እንዳፈተነት ዝተኸኣወ ሕፈስ ካብ ኢድ ዘምለጠ ቢኪሩ ኮይንዎ ነገሩ ምስ ነብሱ ካብ ምባእሱ ሓሊፉ እንታይ ክብል እዩ ዝተሓተቶ ገንዘብ ሂቡ ኣፋንዩ ተመሊሱ ኢዳ ብሕርቃን ተቃጺሉ ከረው ኢሉ ደቀሰ። ኤደን ካብቲ ገዛ መሊሳ ክትወፅእ ክትብል ሕጂ እውን ደቂ ገዝኣ ለሚኖም ለማሚኖም ኣትረፍዋ ክንዲ ዝኾኑ ሳሚ ገዛ ከምዘይሓደረን ስራሕ ከምዘይኣተወ ስለ ዝፈለጠት መሊሳ ድማ ኣበይ ኣትዩ ብሰንኪ ገለ ኮይኑ ጥራሕ ከይኮን እንዳበለት ተሻቐለት። እንተደወሉሉን ሞባይሉ ቻርጅ ወዲኣ ስለ ዝነበረት ክትሰርሓሎም ኣይከኣለትን። ኮይኑ እውን ኣብቲ ካልእ ጭንቀታ ጭንቀት ተወሲኽዋ የማን ጸጋም እንዳቐለበጠት ከላ ቴሌፎና ናይ ኣብርሃም ደወል ሒዛ ደሃይ ገበረት። ከይደንጎየት ተቐቢላ ሄሎ ክትብል ዘረባ ጀመረት። ደሃይ ተሓታቲቶም መልእክቲ ከም ዝሰደደላ ሓበራ። ኣብርሃም ንገንዘብ ኢሉ ምስ ኣተዋ ናይ ብልቡ ፈትይዋ ክንዲ ዝኾኑ ኸኣ ንኣ ንምሕጓስ ኢሉ ዘሎን ዘየሎን ገንዘብ ዶ ህያባት ገለ ዝሰድድ። ኤደን ንሱ ድሌታ ኣይኮነን ብኡለታት ክኣስራ ኣይደልን እያ ግና እንታይ እሞ ክትብል ግደፍ ኢላ ምስማዕ ኣብይዋ እዩ። ሕጂ ግና ብዛዕባኡ ክትካታዕ ኣይኮነትን። ፕሮሰስ ሰሊጥዋ ቀልጢፋ ክትወፅእ ብሓቂ ዘይብላ ክንሳ ግና ካብዚ ነገር ክትሃድም ስለ ዝደለየት የቐንየለይ ብምባል ናብ ደሃይ ፕሮሰስ ተሰጋገረት። በዚ ተወዲኡ እንድዩ በቃ ኣብ ቀረባ ግዜ ቃለ መጠይቅ ክትገብሪ ክድውለልኪ እዩ። መቸም እቲ ዝተባሃልናዮ ትርስዒ የብልኒ። ጽቡቅ ጌርኪ ሸምዲድክዮ እንዲኺ ሓቀይ ምእንታን ከይትርስዕዮ። ደሓን ምሸት ምሸት ደዊለ ክእለኪ። ደሓር ከኣ መን ይፈልጥ ናይ ብሓቂ ሰብኣይን ሰበይትን እንተኾንና ምስ በላ ዋላ ሓደ ኣብኡ ርእይቶ ክትህብ ኣይመረጸትን። ኮይኑ ግና ብጀካ ንሳሚ ንካልእ ዝኸውን ልቢ ከም ዘይብላ ትፈልጥ እያ። የግዳስ ሳሚ ጉደይ ሰሚዑ ኣይቅበልኒ ስለ ዝበለት ካብዚ ኮይና ብጭንቀትን ካልእን ጣዕ ትብል ክትስወር ዝመረጸት። ደሓን ኣብርሃም ሓወይ ብዙሕ ተስፋ ኣይትግበር ጥራሕ እቲ ጉዳይ ኣቀላጥፎ ብምባል ቴሌፎና ዓጸወት። ኣሕዋቱን ኤስሮም ምድላዋት ምብጋስ ከመይ ኣሎ ክብሉ እንተደውልኮ ወዲ ግና ሽታ ማይ ኮይኑ ተረፈ ደኣ እምበር ዋላ ሚስኮር ርእዩ ክምለሶም ኣይተረኣየን። ብልሓቱ ነገር ብጣዕሚ ምርዳእ ኣብይዎም ንዑ ክብሉ ክንደይ መስዋእቲ ከፊሎም እዮም። የግዳስ ኤስሮም ዝኣቱ ኣይኮነን። ኤርትራዊ ብነብሱ ዝተሓጋገዝ ንስድራይ ህዝበይ ሃገረይ ስለ ዝብል እዩ እምበር ከምዚኦም ገሊኦም ሃገራት ዜጋ እንተዝኸውንስ እባ ቀደም ተደርብዩ ጨንዩ ምሃለወ። የግዳስ ኤስሮም እዚታት ዝርድኦ ኣይኮነን። ኣሕዋቱ ክሕግዞ ግዴታ ኣለዎም ኢሉ እዩ ዝኣምን። የግዳስ ዋላ ሓደ ሰብ ንዋላ ሓደ ክግድዶ ኣይክእልን እዩ። ብጀካ ሕልናን እቲ ሒዝዎ ዝመጸ ናይ ምትሕልላይ ጽቡቕ ልምዲ ባህሊ ኣካይዳ እንተዘይኮይኑ፣ ሓደ ነብሱ ዝፈለጠ ሰብ ድማ ተሰካሚ ናይ ገዛእ ነብሱ ሓላፍነት ባዕሉ እቲ ውልቀ ሰብ ጥራሕ እዩ። ሓውኻ ዝሕግዘካ ክትሕግዞ ምስ ትኽእል ጥራሕ እዩ። በዚ ኣሽሓት እንዳሰደደልካ በቲ ከይድካ ኣብ ሓንቲ ጣውላ ኣሽሓት ትድርቢ እንተኮይንካ፣ ጽባሕ ንግሆ ሓውኻ ናብርኡ ምስ ገበረ ባዕልኻ ትፈልጥ እንተ ኢሉካ፣ ኢድካ ናብኡ ክተወጣውጥ ኣይጸብቐልካን እዩ። እቲ ምንታይሲ ኣቐዲምካ በቲ ዝረኸብካዮ ገንዘብ ክትልወጥ ይግብኣካ ስለ ዝነበረ። ሓደ ሰብ እንትርፎ ነዲኡን ኣቦኡን እንተዘይኮኑ ንካልእ መዋእሉ ክሕግዞ ክነብር ኣይክእልን እዩ። ካብ ኮነ እግሪ መትከሊ ሓቡኒ ኢልካ ፋሕተተር ምባል እዩ። መኮርመይ ተረክብ ሽዑ ከም ድሌትካ ተሳፍሕ። ቀሚሽ ኣደይ ሃንኪሉኒ ዝዓይነቱ ምኽንያት እንዳብጻኻ ነብስኻ ኣይተዕሹ። ዝኾነ ዕድል ክትረክብ ከለኻ ብቅጽበት ተጠቀመሉ። ትማሊ ከምዚ ነይረ፣ ከምዚ ስለ ዝኾንኩ፣ ስለ ዝገበሩን እንዳበልካ መጻኢካ ኣይተጸልምት። ኢድን እግርን ካብ ሃለዉካ ብፍላይ ሓገዝ ትረክብ እንተኾይንካ ነቲ ሓገዝ ናብ ዓብዪ ረብሓ ለዊጥካ ነብስኻ ቀይር እምበር ወግሐ ጸብሐ ኢድ ሰብ ኣይተቋምት። ዋላ ንምንታይ ወዲ ኣዴኻ ኣቦኻ ዘይከውን ሰብ ነብሱ ምስ ዘኽብር ጥራሕ እዩ ብማንም ዝኸብር። ሕጂ ካብቲ ዓዲ ኣወጽኒ ምስ ዝብሎም ኤስሮም ኣኺልዎ ናይ መወዳእታ መጠንቀቕታ ተመሓላሊፉሉ እዩ። ኤስሮም ግና ሓራይ የፍቅረካ ዝብል ናይ ኤደን መልሲ ከይሰምዐ ዝወጽእ ኣይመስልን እዩ። ምእንታይ ኢሉ ዝጀመረላ ፕሮሰስ እውን ተስፋ ቁም ነገር ዘለዎ ኮይኑ ይስምዖ የለን። ኣብኡ ኣትያ እንተሸንደሐትኒኸ እንታይ ዶ ክብሊ? ምሽ እዚኣ ብወግኢ ተመርዕዮም ዝወሰድዎን ከማን ብዘይ ብጫ መጠንቀቕታ ካርድ ካብቲ ዓመታት ዝተቐመጥሉ ቤቶም ይባረራሉ እዩ ዝብል። ስለምንታይ ግና ኣዋልድ ድሕሪ ኣብቲ ዝደልዮ ሃገር ምብጽሐን ነቲ ዘእትወን ሰብ ሰጒገን ህይወተን ክመርሓ ዝደልያ ክብሉን ደጋጊሙ ስለ ዝሰምዕ ሃታ ሃታ ኢሉ ዝጀመሮ ነገር ድሒሩስ ፍረ ከፍሪ ከም ዘይኮነስ ዝተረድኦ እዩ ዝመስል የግዳስ ኣቋርጾ ዝብል ትእዛዝ ኣየመሓላለፈን። ሳሚ ድሕሪ ፍርቂ መዓልቲ ገዛ ምስ ከደ፣ ኤደን ኣብቲ ሳሎን ጨበጥ ኢላ ተኮርምያ ምስ ረኣያ ዋላ ሓደ ከይተዛረበ ናብ መደቀሲኡ ኣምርሐ። ርእይ ምስ ኣበለቶ በታሓጓስ ዘሊላ ክትጥምጠሞ ሓሲባ እኳ እንተነበረት፣ ኮሪላ ከም ዘሎ ስለ ዝተረድኣ ወስ ኢላ ደኣ ትም በለት። የግዳስ ኮፍ ኢላ ድሕሪ ምጽናሕ ዓቕላ ስለ ዝጸበባ፣ "ሳሚ ሓወይ፣ ተመሲሕካ ዲኻ?" ክትብል እንጀራ ጸብሒ ዝሓዘ ሸሓነ ሒዛ መደቀሲ ኳሕኳሐት። ኣጽቂጡ እኳ እንተነበረ፣ ስለ ዝጸመመ ግዳ ማዕጾ ከፊቱ ነቲ እንጀራ ዝሓዘ ሸሓኒ "ዘይትገድፈና" ኢሉ ካብ ታሕቲ ንላዕሊ ምስ ሓረሞ ካብ ኢዳ ሃዲሙ ኣብ መሬት ተዓቕበ። ፈቐዶ መንደቕ ኣይትበል ካልእ ጸብሑን ተፈናጠረ። ብስንባደ መኸኽ ኢላ ርእሳ ደፊኣ ዘረባ ከየብዝሐት ንብዓታ ኣብ ቀረባ እንድዩ ጥብጥብ እንዳበለት ውራይ እቲ መግቢ ክትገብር ጀመረት። ኣብ ዓራት ኮይኑ እንታይ ከም ዝውስን ሕርብት በሎ። ክገድፋ ድዩ ዋላስ ምስኣ ህይወቱ ክቕጽል? ዓቕሉ ጸቢብዎ ይዕለበጠ። በቲ ሓደ ድማ ንባዕሉን እንታይ ክገብር ከም ዝሓደረ ስለ ዝፈልጥ፣ ኣነስ መዓስ ንጹሕ ኮይነ እንዳበለ ብጭንቀት ተወጢሩ ክትኮስ ደለየ።